ሰላም ኣብ ርሑቕን ቀረባን ኮንኩም ነዚ መደብ ትከታተሉ ዘለኹም ዝኸበርኩምን ዝኸበርኩም ተኸታተልና፣ ንሎማዓንቲ ዘዳለኹዎ ዕላል ምስ ኣቶ ገብረሃና ሒዘልኩም መፅእ ኣለኹ። ናብ ምሩፅ ትሕዝቶ ከብለኩም እየ። ሰናይ ምክትታል። ኣቦይ ገብረሃና፣ ከመይ ውዒልኩም? መስገኖ ዝወደይ፣ ኣይፈለጥኩኻን። እወ፣ ሓቅኹም ኣይትፈልጡን ኢኹም። ተስፋ ኣለም እየ፣ ተስፋ ኣለም። ተስፋ ኣለም? ወዲ ኣመን ተስፋ ኣለም ደኣ ወደይ። ኣቱም ኣቦይ ገብረሃና፣ ረሲዕኩምኒ ዲኹም? ቅድሚ ትማሊ ኸማን ምስቶም ኣሕዋተይ ኮይነ መፂአኩም ነይረ። ኣየ ኸየ፣ ኣንታ ወደይ፣ እርጋን ኣብ ሰርከበ፣ ደኣ እንታይ ደሊኻ? መን ኢኻ ኢልካኒ? ተስፋ ኣለም፣ ተስፋ ኣለም። ወዲ ኣቦይ ሃብተ ተስፋ ኣለም እየ። ዋይ፣ ወደይ ሃብተ ዲኻ? ዋይ ወደይ፣ ጋጌካ እንዴ? ኣይ፣ ዓይነ ብርክ እንዲ ጠሊሙ እንታ ብሩኸይ። እዋ፣ ሓቅኹም፣ ሓቅኹም ኣቦይ ገብረሃና። ዋ፣ ንሕና ደኣ መንእሰይ ኣለኹም ኢና ንብል ዘለና። ኣስሒቕካኒ ብሩኸይ። ዕድመ ሃብካ እስኪ። ኣሜን፣ ኣሜን ኣቦ ገብረሃና፣ ኣሜን። ሎማዓንቲ ብሓደ ዕብይ ዝበለ ጉዳይ እንደ መፂአኩም ዘለኹ። ዋይ፣ ናይ ምንታይ ዓይቢ ደኣ ወደይ? ደሓን ንኹሎ ጥራሕ ይኹን እምበር፣ ጸገም የብሉን ዝወደይ። ዋይ፣ ኣቦይ ገብረሃና ኸ ትኽእልዎ እዮም፣ ትኽእልዎ። ጥራሕ ብዛዕባ ታሪኽ ህይወትኩም ስለ ዝኾነ፣ ኣጽርይ ኣቢልኩም እቲ ሓቂ ሓቂ ንገር ኣቡልና። ዋይ፣ ኣታ ወደይ፣ ናብ ንእስነት ዶ ክትመልሰኒ ደሊኻ ኢኻ? እ? እወ፣ እወ። ሕጂ ናብቲ ናይ ቀደም እየ ክመልሰኩም፣ ኣቦይ ገብረሃና። ኣቦይ ገብረሃና፣ እስኪ ከመይ ነይሮም ዝሓለፍዎ? ቁሩብ እስኪ ኣዘንትው እዮም ብሉልና። ኣንታ ብሩኸይ፣ ገና ኣርእስትኻ ከይጀመርካ እንድዩ ተዘኪርኒ። ርኢኻ ኣለኻ ዝወደይ፣ ቀደም ብንእስነት ኮሌ ዝብለካ፣ ዓዲ ናብዚ ዓዲ ውሽጢ ኸማን ምእታውሲ፣ ዋዕ፣ ሰብ ዘጥርፍ ኮይኑ እዩ ዝመስለና ነይሩ። ኣኺልና ምስ ዓርከ መሓዛ ፈቖዶ በረኻ፣ ፈቖዶ ገራት ክንኮልል፣ ፈቖዶ በረኻን ስንጭሮን ክንጻወት ክንዕንድር። ያእ፣ ግደፍ ደኣ፣ ግደፍ፣ ግደፍ ዝወደይ። ሓቅኹም፣ ሓቅኹም ኣቦይ ገብረሃና። ናይ ቀደም ጥዑም እዩ ነይሩ። ፍቕርኹም ማዕረ ክንደይ እዩ እስኪ ነይሩ ኣቦይ ገብረሃና? ቁሩብ ዕልል ኣበሉኒ። ፍቕሪ ዶ በልካ? ኣንታ መን ኢኻ ኢልካኒ እቲ ስምካ? ተስፋይ ዶ ኢልካኒ ሓቀይ? እወ፣ እወ፣ ኣቦይ ገብረሃና። እወ፣ ተስፋይ ወደይ፣ ተስፋ ሃብካ ፈጣሪ። ቅድም ምስ ኣዕሩኽትና ምስ መዛኑናሲ፣ ሓንቲ መዓልቲ እኳ ተተናኾኺልና ኣይንፈልጥን። ክንፋቶሲ ጉዳም ጉዳም። ብሓደ ንወፍር፣ ብሓደ ጣዕሞትና፣ ብሓደ መስተዪ ማይና ኩሉ እዩ ሓደ ነይሩ። ሳርማታትና ከይተረፉ ሓደ እዮም ወደይ። ሓቅኹም ኣበይ ገብረሃና። እስኪ ናይ ሰበይትኹም ታሪኽ ከ ከመይ ከመይ እዩ እስኪ? ካብ ቀደም ኢኹም ትፈትውዋ ነይርኩም ኢሎምኹም። ኣታ ብሩኽ ወደይ፣ ነዛ ቀጭን ዓይነይ ኣዘኻኺርካኒ። እዛ ቀጭን ዓይነይ ሕያወይቲ፣ ሕያወይቲ፣ ሕያወይቲ እያ ነይራ። ጎዳም ክንፋቶ፣ ጎዳም። ኣይ፣ እታ ተስፉ ወደይ፣ ኣብ ትዝታ እኮ መሊስካና። እወ፣ ሓቅኹም ኣበይ ገብረሃና፣ ግን ንሕና እውን ክንመሃረሉ ስለ ዘለና እየ እምበር፣ ሱዳ ሓቅኹም። ዋይ፣ ትምህርቲ ዶ በልካ? በል ስማዕ። መጻምድትኻ ማለት ኣካልካ ማለት እዩ። ኣዳም ንዓኣ ምስ ረኸበ እዩ ደልዲሉ እምበር ብዘይ ባዳ ዘይከውን። ሕሩም ኢለ ፈጣሪ ንኣዳም ካብ ፍንጫሕ መሰንገሊኡ ሄዋን ለጊስሉ። ሕጂ ኸኣኒ እዞም ደቀይ፣ በዓልቲ ቤትኻ ማለት ፍንጫሕ መሰንገልካ ማለት እዩ። እወ፣ ክትከባበሩ፣ ክትፋቐሩ ደኣ እምበር። ያ፣ ኣቱም ደቀይ፣ ጽልኢ ጉዳም እዩ። ጽልኢ ኣሕዋት ንኣሕዋት እኳ የቃትል፣ ዞም ደቀይ። ካብ ጽልኢ፣ ካብ ተንኮል ዝርከብ ነገር ወላ ሓደ የለን። ፍቕሪ እንዳሎ ጥዑም። ፍቕሪ ጥዑም፣ ዞም ደቀይ። ንስኹም ንቤትኩም እንተፍቂርኩም፣ ንሰን እውን ንቤተን ዘየፍቀራሉ ምኽንያት እንታይ ኣሎ ኢልካዮ፣ ተስፋይ ወደይ? ገዳስ ሎሚ ደኣ ከምኡ የለን እምበር፣ እቲ ቀደምሲ ግደፍ ደኣ ግደፍ ወደይ። ሓቅኹም ኣበይ ገብረሃና፣ ናይ ሎሚ ደኣ እንትርፎ ንዓይ ጣዕመኒ ንብጻየይ ዘየለ። ዋይ፣ ሕሱም ምርኣይ እዩ እምበር፣ ሓውኻ እንተዘይጸጊቡ፣ ጎረቤትካ እንተዘይተዓንጊሉ እኮ፣ ንስኻ እውን ከምኦም ኮንካ ኣለኻ ማለት እዩ ዝወደይ። ሓደራኹም ደኣ፣ ሓደራኹም። ሕራይ ኣበይ ገብረሃና፣ ምሳኹም ምዕላል እኮ ምቁር እዩ። ካልእ መዓልቲ ኸኣ እስኪ ምልስ ክብለኩም እየ። ንሕጂ ግን ገድፈኩም። ዋይ ብሩኽ ወደይ፣ ኣይትጥፋእ፣ እሾኽ ኣይጋኻ ብሩኸይ። እወኒ። ኣሜን፣ ኣሜን፣ ኣቦ ገብረሃና። በሉ እስኪ ኣብ ጸሎትኩም ኣይትፈለዩና። ዋይ ብሩኸይ፣ ጸሎት ቅዱሳን ብሩኽ ወደይ። ጸሎት ቅዱሳን፣ ጸሎት ወለድኹም ኣይፈለየኩም። ኣሜን፣ ኣሜን። ኣቦ ገብረሃና። ዝኸበርኩም ተኸታተልቲ መደባትና፣ ዕላል ኣቦይ ገብረሃና ብወገንና ትንክፍ ኣቢልናዮ ኣለና። ካብዚ ንላዕሊ ክንቅጽል እንድሕር ደኣ ኮይንና፣ ደገፋትኩም የድልየና ኣሎ እሞ፣ ደገፍኩም ኣይፈለየና። ብሩኽ መዓልቲ።